ሰላም ክቡራት ተኸታተልቲ፣ ብሕፅር ዝበለት ቪድዮ ናይ ሎም መዓልቲ ሒዘ መፅእ ዘለኹ ብዛዕባ ናይ ስፖንሰርሺፕ ፕሮግራም ናይ ግሩፕ 5 ናይ ኦፐን ኮርፕ ዝበሃል ማለት እዩ። ዌልካም ኮርፕስ ሬፊጂ ስፖንሰርሺፕ ፕሮግራም ኣብ ኣሜሪካ ዝካየድ ናይ ሓሙሽተ ሰባት ተጠርኒፎም ንሓደ ሰብ ከምፅእሉ ዝኽእሉ መንገዲ ማለት እዩ። ብዛዕባ እዚ ኣነ ፈላጥ ኮይነ ኣይኮንኩን ዘቕርቦ ዘለኹ። እዚ እውን እዚ ናይ ሕጂ ዘቕርበልኩም ዘለኹ ከምዚ ፕሮፌሽናል ሓበሬታ ኣይኮነን። እንተኾነ ግን ገለገለ ሰባት ኣብ ቲክቶክ ቅንጥብ ቅንጥብ ኣቢሎም ክሕልፍዎ ስለ ዝረኣኹ ካብ ተቐንጢቡ ዝመፀኩም እሞ እንታይ እዩ ኢልኩም ክትሓቱ ብዙሓት ሰባት ከዓ ተዓዚበ ኣለኹ። ስለዚ ብዓቕመይ ማለት እዩ እንታይ ምዃኑ ወይ እንታይ ይመስል ካብቶም ብዛዕባ እዚ ዝተፈላለየ ቪድዮ ዝዘርግሑን ኣብቲ ዌብሳይት ኣትና እውን እንታይ ዓይነት ፕሮግራም ምዃኑ ክንሪኦ ኢና። ብዝተኻእለኩም ናትኩም ሪሰርች ክትገብሩ ይዕድመኩም። እንተኾነ ግን ሓፍትና ዘቕረበቶ መጀመርታ ኣብ ከለኹ ክረዲት ክባ ማለት እዩ። ንሳ ከዓ ኣበይ ኣቲኹም ክትሪእዎ ትኽእሉ ኢኹም መስለኩም? ብርሃነ እያ ትብል ናታ ዩቲዩብ። ኣብ ታሕቲ ሊንክ ክገድፈልኩም፣ ኣብ ናታ ኣቲኹም ብሰፊሑ ክትሪእዎ ትኽእሉ ኢኹም። ስቲል ንሳ እውን ፕሮፌሽናል ስራሕ ኣይኮነን እዚ። እንተኾነ ግን ሓበሬታ ንኽበፅሕ ኢላ እያ ብዓቕማ ብዩቲዩብ ተመሓላልፍ ኣላ። ክረዲት ክባ ይግባእ በዚ ኣጋጣሚ እዚ። ንስማዓ እያ። ሰላም ዝኸበርኩም ተኸታተልቲ፣ ንሎሚ ኣዝዩ ዘሐጉስ ዜና ሒዘልኩም መፅእ ኣለኹ። ከምቲ ኣብ ዝሓለፈ ቪድዮ ዝገለፅክዎ ግሩፕ 5 ወይ ዌልካም ኮርፕስ ብጉጅለ ሓሙሽተ ዝግበር ናይ ኣሜሪካ ፕሮሰስ ኣብ ቀረባ ግዜ ክጅመር ምዃኑ ሓቢሮም ነይሮም። ሎሚ ከም ዝረኸብኩ ሓበሬታ ድማ ኣብቲ ዌብሳይቶም ኣፕዴት ዝገበርዎ ሓድሽ ሓበሬታ ኣሎ። ንሱ ድማ እቲ ንፈልጦም ሰባት ክነምፅእ እንሓተሉ ኣፕሊኬሽን ተጀሚሩ ከም ዘሎ ገሊፆም ኣለዉ። እቲ ኣፕሊኬሽን ብወግዒ ተኸፊቱ ኣሎ። ንሎሚ ብዙም ቪድዮ ገይረ ዝቐድሕ ዘለኹ ኣትሊስት ኦኬ፣ እቲ ትብሎ ዘላ ኣፕሊኬሽን ብሰፊሑ ከርእየኩም እየ። መጀመርታ ግን ፅልኩም ስምዑዋ። እቲ ናይ መጀመርያ ናብቲ ኣፕሊኬሽን ኣተኣታትዋ ክሕብረኩም ስለ ዝደለኹ እየ። ብሕፅር ዝበለ ከመይ ጌርና ሳይን ኣፕ ጌርና ክንጅምሮ ንኽእል ከርእየኩም እየ። ብድሕሪኡ ድማ ኣብቲ ዌብሳይት ብዙሕ ሓበሬታ ስለ ዘሎ ሄልፕ ሴሽን ወይ ድማ ናይ ሓገዝ መደባት እውን ኣዳልዮም ስለ ዘለዉ ንዑ እንዳተወከስና ነቲ ኣፕሊኬሽን ክንመልኦ ከም ንኽእል ክሕብረኩም ድማ ይፈቱ። ስለዚ ናብቲ ዌብሳይት ክንከይድ ናተይ ስክሪን ሼር ክገብረልኩም እየ። ኣብዚ ንሪኦ ዌልካም ኮርፕስ ዌብሳይት ምስ ኣተና ኣብዚ ላዕሊ ከም ዝሕብሮ ኣፕሊኬሽን ናው ኦፐን ይብል ኣሎ። ሕጂ ከም ዝተጀመረ ይገልጽ ኣሎ ማለት እዩ። ሎግ ኢን ዝብል ክሊክ ምስ ገበርና ኣፕሊኬሽን ኣነ ኦልሬዲ ሳይን ኢን ገይረ ስለ ዘለኹ ስመይ ኣምፅእዎ ኣሎ። ሓድሽ ኣፕሊኬሽን ክንከፍት ከለና ሳይን ኢን ወይ ድማ ሳይን ኣፕ ዝብል ክልተ ምርጫታት ይህበና። ሳይን ኣፕ ጌርና ኢሜይልን ፓስወርድን ኣውፂና ምስ ተመዝገብና ድማ ናብዚ ንሪኦ ዘለና ናተይ ትርእይዎ ዘለኹም ገፅ ከምፀኩም እዩ ማለት እዩ። ሓድሽ ኒው ኣፕሊኬሽን ብምጥዋቕ ኣብኡ ዘሎ ሕቶታት ብምምላስ ድማ ንቕፅል። እታ ቀዳመይቲ ዝሓትዋ ሕቶ እንታይ ዓይነት ስፖንሰር ክነምፅእ ንደሊ ከም ዘለና እታ ቀዳመይቲ ዌልካም ኮርፕስ ትብል እያ ማለት እዩ። ኣብ ትሕቲኣ ድማ I know the refugee I want to sponsor ትብል፣ ነቶም ከምፅኦም ዝደሊ ስደተኛታት ወይ ንዝፈልጦም እየ ከምፅእ ዝደሊ ትብል ቀዳመይቲ ምስ መረፅና ኮንቲኒው ዝብል ብምጥዋቕ ንቕፅል። ኣነ ኦልሬዲ እቲ ኣፕሊኬሽን ስለ ዝጀመርክዎ ክቕፅል ኣይክእልን ኣለኹ፣ ግን ሓድሽ ኣፕሊኬሽን ክትጅምሩ ከለኹም ኮንቲኒው ምስ በልኩም ካልእ ገፅ ከምፀልኩም እዩ። ኣብኡ ድማ ብዙሕ ጠቓሚ ሓበሬታታት ኣሎ። ትፈልጥዎ ሓበሬታ እዩ ናትኩም ወይም ናይቶም ተምፅዎም ስደተኛታት ሓበሬታ እዩ ማለት እዩ። ብዙሕ ናይ ሓገዝ መደባት እውን ሰሪዖም ኣለዉ። ናይ ዙም ሚቲንግ ኣቲኹም ክትከታተሉ ቆፀራ ሒዝኩም ሕቶታት እንተለኩም እውን ሕቶታትኩም ዝምለሰሉ መደብ ኣዳልዮም ኣለዉ። ስለዚ ንሕፅር ዝበልን ሎሚ እታ ሓዳሽ ተሐጉስ ዜና እዚኣ ነይራ። ኣተኣታትዋ ናብቲ ኣፕሊኬሽን ድማ ብሕፅር ዝበለ ነዚ ዘርኣኹኩም ይመስል። ካልእ ኣብ ዝቕፅል ብንውሕ ዝበለ ብዙሕ ትሕዝቶ ዘለዎ ቪድዮ ክምለሰኩም እየ። ስለ ዝተኸታተልኩምኒ የመስግነኩም። እዚ ቪድዮ ናብ ብዙሓት ክበፅሕ ሼር፣ ላይክ ክትገብሩ፣ ነዛ ዩቲዩብ ቻነል ድማ ሳብስክራይብ ክትገብሩ ትሕትና ይሓተኩም። ስለ ዝተኸታተልኩምኒ የመስግነኩም። የቐንየለይ። ገንዘብኪ ሓፍተይ ናተይ። ኤኒወይ ኣብ ናታ ዩቲዩብ ሊንክ ክገድፈልኩም እየ፣ ኣቲኹም ላይክ ግበሩላ። ብዝተኸኣለኒ ግን እቲ ዋና ኣይድያ እንታይ ነይሩ ኣሬንጅ ገይረ ከርእየኩም ጽንሑና። ዋና ነገር ኤግዛክትሊ እታ ዋና ከርእየኩም ደልየ ዝነበርኩ ነገር ንሳ እያ። እንተኾነ እዚ ናታ ሓበሬታ እዩ። ኣብ ናታ ሊንክ ገድፈልኩም ኬድኩም ላይክ ግበሩላ፣ ደገፍ እዩ ንዓኣ። ብዝኾነ ሕጂ ናብቲ ናቶም ፔጅ ከእትወኩም ኣነ ብዩቲዩብ ማለት እዩ። እቶም እንግሊሽ ትኽእሉ ሰባት ኣይኖ መብዛሕትኩም ዳርጋ 80 ሚእታዊት እንግሊሽ ትኽእሉ ኢኹም። እንተ ዘይክእልስ ዳርጋ የብልናን ወይ ክትርድኡ ትኽእሉ ኢኹም። ስለዚ ኣብቲ ናቶም ዌብሳይት፣ ናቶም ዌብሳይት ዩቲዩብ ከ ኣለዎ ማለት እቲ ናቶም ዩቲዩብ ከመይ ኢልካ ነዚ ፎርም ክትመልኦ ትኽእል ገለገለ ዝብል ሕቶታት ኣሎ። ተረዲኩም? ንኣብነት መልሰኩም እየ። ሕጂ ኣብታ ዩቲዩብ ትሪዋ ኣለኹም ኣብዛ ኮመንት ሴክሽን ኣይ ሆፕ እረኣያኩም ምህሉ ሞር እሞ በልዋ። እዚ እቲ መግለፂ ሂባ ኣገዳሲ፣ እዚ ኣገዳሲ ሓበሬታ እምበር ኣነ ናይ በዓል ሞያ ሕጋዊ ምኽሪ ኣይኮነን። ያ ሓቃ እያ። ምክንያቱ ተሓታቲ ክትከውን ትኽእል ኢኻ ዝኾነ ዓይነት ሓበሬታ ክትዝርግሕ ክሳዕ ዝሃለኻ። ኣብ ላዕሊ እኒሀለ እቲ ሊንክ፣ እቲ ሊንክ ምስ ጸቐጥኩሞ ናብ ዌብሳይት ክወስደኩም እዩ። ኣይ ሆፕ እረአ ኣለኹ እውን ኩሉ እረአ ኣለኹ። ረፊጂ ስፖንሰር ግበር ገለገለ ዝብል ኣሎ እኒሀለ ኣብዚ። ሶ ዌብሳይት እሞ እንዳሃስሶ application is now open, sponsor refugee that you know. So about እዚ ብዛዕባኦም እንታይ ምዃኖም፣ ብዛዕባ ዌልካም ኮርፕስ መን ምዃኖም፣ frequently asked questions, FAQs, news, events, stories of welcome ዝኣተዉ ሰባት ታሪክ ዕላል። እዛ frequently asked question ሕጂ ቅድሚ ምምላእኩም እቲ ንዓኹም እውን ሕቶታት ክህልወኩም እዩ ናይ ግድን። እንታይ እዚ፣ ብዛዕባ እንታይ እዮም፣ ከመይ ኢሎም መምፅኡ፣ ክንደይ ግዜ ይወስድ ኣፕሊኬሽን ፎርም መሰጥኻዮ ዝብል ዝተፈላለየ ማለት ዝተፈላለየ ሕቶታት ክህልወኩም ስለ ዝኽእል ብዛዕባ private sponsor groups, application process, can I apply to sponsor a refugee I know, all these questions ዝኩሉ ሕቶታት ኣንቢብኩም ኣትሊስት ንኽርድኣኩም እንተ ኣንደርስታንድ ጌርካ ንሓደ ነገር ንኽትመልኦ እውን ቀሊል እዩ። መጀመርታ ግን ኣንብብዎ፣ ግዜ ከድልየኩም እዩ። ኣንብብዎ፣ ኣንቢብኩም እቲ ፎርም ክትመልእዎ ትኽእሉ ኢኹም። ተረዲእኩምኒ? ንዓኹም እውን ብኣፍሪቃ ዘለኹም ሰባት ከ እዚ ኣንቢብኩም ነቲ ኣብ ኣሜሪካ ዘለኩም ሰብኩም ድዩ ዘመድኩም ድዩ ዝኾነ ሰብ ከምዝን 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 ኣሎ እንታይ ክንገብር፣ እስከ ከምዚኣ እስከ ሪሰርች ግበር። ዩቲዩብ ሽዑ ወሳኒ እዩ። ኣብ ዩቲዩብ ኣትና እንታይ ክንረክብ ንኽእል መስለኩም? እታ ቀዳመይቲ መፀና እዚኣ ኣላ። እዚኣ ሰብ እዚኣ ሕጂ ብዛዕባ ናይ US ሬፊጂ ስፖንሰርሺፕ ፕሮግራም ከመይ ኢልካ ተዳልዎ ገለመለ ኢንፎርሜሽን ፁፁይ Number one, ሓበሬታ ትበካ። Find your group of five. Each ሓሙሽተ person ሰብ must ከም be over ደድልየካ 18 and have a green card or be a citizen. እቲ ቀጥዕታት ማለት እዩ ካብ 18 ንላዕሊ፣ ተቐማጢ ኣሜሪካ ምዃኑ፣ እታ ግሪን ካርድ ክህልዎ ኣለዎ፣ እቲ ኩሉ ቀጥዕታት ማለት እዩ። ናይዛ ቪድዮ እዚኣ ሊንክ እውን ኣብ ታሕቲ ክገድፈልኩም እየ። ክደግመልኩም ሕጂ እውን ብኸመይ ትመልኦ ፎርም ይኮነን ናይዚኣ ሎም መዓልቲ መደብና። ጥራይ እዚ ዓይነት ኣፕሊኬሽን ከም ዘሎ ክምላእ ከም ዝኽእል ኣበየናይ ዌብሳይት ኣቲኻ ንዓኹም ክትድህስስዎ እየ ዘቕርበልኩም ዘለኹ። ስለዚ ኣይገለጽካያን ከይትብሉ ብኸመይ ይምላእ ክገድፈልኩም እየ። ናብታ ዩቲዩብ ኣቲኹም ባዕልኹም ረኣይዎ። ተረዲእኩምኒ? እንተ ደኣ ዘይበርሃልኩም ነገር ኣሎ ኸዓ ሽዑ እንተ ደኣ ውሽጢ ኣቲኻ ዳህሲስካ ንገርና ዝብል ኮመንት ኣምፂኹምለይ ወይ ደሊኹም ግን ድሕሪኡ ብኸመይ ኣመላልኣ ገለ ኣገዳሲ ተኾይኑ ዳህሲሰ ሪሰርች ገይረ ካብ ፈላጣት ሓተ ከምፅኣልኩም እኽእል እየ። ኣጌን ከዚ ፈላጥ ኣይኮንኩን፣ ኣብ ዘይፈልጡ ከዓ ክዛረብ ኣይደልን እየ። ኦኬ፣ ብሓንሳብ ኣለና። Each person must live. One person in your group እዛ must ቪድዮ make እዚኣ an account with ሊንክ Welcome ክገድፈልኩም እየ። Corps to do the training on a computer, a cell phone, or tablet. እዚ ናይ ብርሃና እዩ። Frequently asked questions, welcome home። እዚ እቲ ዌብሳይት እዩ። ኣፕላይ ንክትገብር ንሀለ እዛ ሰማያዊት እዛ ማውስ ንክትሪኦ ኣለኹም ኣፕላይ ተልካያ ናብ ዝተምፅኣካ ከመይ ኢልካ ኣፕላይ ከም ትገብር፣ እንታይ እንታይ ቅጥዕታት ተድልየካ፣ ኩሉ ሓበሬታ ኣለኩም ኣብዚ። ኦኬ፣ ዝኾነ እዚኣ ናይ ሎም መዓልቲ ቪድዮ ሓበሬታ ንክኸውን ኢለ እየ። ስለ ዝተኸታተልኩምኒ ከመስግነኩም ይፈቱ። ኣብ ቀጻሊ ብዝኾነ ኣገዳሲ ሓበሬታ ምስ ዝህሉ ክቐርበልኩም፣ ሒዘልኩም ክመጽእ እየ። ክሳብ ንራኸብ ሰሰናዩ።